سلام كبرات تخاتلتين حجاب استدالو وزينتات فدرالاو منغست ኢትዮጵያ ትግራይ ሰበስልጣን ኣብ ትሕቲ ቀይዲ መእተው ኣብ መንጎ ሓይልታት ዓፋርን ትግራይን ኩናት ይቕጽል ምህላው ምግላጹ ኢትዮጵያ ትካል ቴሌፎን ሃገር ናብ ብሕቲ ናይ ምቕያር ውሳነ መቆራጻ ኣብ ማሪዮፖል ዩክሬን ኩናት በሓያል መልክዕ ይቕጽል ምህላውን ሩስያ ሃይፐርሶኒክ ሚሳይል ምፍናዋን ዝደስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጠውቁን ብኽብሪ ይዕድመኩም መንግስት ኢትዮጵያ ዝተፈላልዩ ከሳብ ሕጂ ሽሞም ብልክዕ ዘይተጠቕሰ ዘሎ ተጋሩ ሰበስልጣን ኣብ ትሕቲ ቀይዲ ይእትዩ ምህላው ሮይተርስ ሓቢራ እዛ ማዕከን ጸብጺባቶ ከም ዘላ እዞም ሕጂ ኣብ ትሕቲ ቀይዲ ኣትዮም ዘለዉ ሰበስልጣን ትግራይ ኣባላት እቲ ኣብ ትግራይ ብፈደራላዊ መንግስቲ ተተኺሉ ዝነበረ ግዝያዊ ምምሕዳር ትግራይ እውን ዘለዎም ኮይኑ ነዚ ምእሳር ኣመልኪቱ ከዓ ሓላፊ ትካል ሰብኣዊ መሰል ኢትዮጵያ ዳንኤል በቀለ ሓበሬታ ሂቡሎ ዳንኤል በቀለ ኣብ ዝሃቦ ሓበሬታ ብልክዕ ኣሽማት ናይቶም ተኣሲሮም ዘለዉ ናይ ትግራይ ሰበስልጣን ዘይገለጸ ኮይኑ ከሳብ ሕጂ ከዓ ብዛዕባ ምእሳር 10 تخلته نتجري سبسلطان حبريتا كم زلويو نمعكن زينا رويترز تزاريبو بجكاز دانيال بقله كابزوم زتأثر تجارو قال يوم نبت مستجري زدواب كل العفار توسيلهم كم زلو حبير لا نزقو دايما الكيتو من قستي تيبيا زخون ملسك هب زي كآل زلو خوينو نمنستر فتحي تيبيا جيدوان تيميتوس وهبك آل فدرالو بوليس جيلان عبدي كومدما وهبك آل عفر أحمد كولايتا حتى قريبو ملسك كم زي ترغبه رويترز حبير لا زمع كان صبصيباتو كم زلخا من قستي تيبيا سبسلطان حوحات زخون تجارن مقياد كسرح كم صنحه دنكا قدم حجه اسيروم زنبره دحر مفتحو زي حجه قاطيم زل مقياد شموم زي تغلص سبسلطان زي لمتر ايو مخاني اصبصيبا بمسرت كاب طبقه نايتهم تاسيروم زلو تجارو سبسلطان زترغبه حبريتها مبزحتهم كابزم تاسيروم زلو مس منغست فدرال كسرح صنحو تجارو كم زخونو حدا كابهم كا ابالتي اب سلطان زلو سلف بلصغنا كم زخونيا اذا معكن غليصا ازي طبقه مغلصيو 10 تجارو زخونو سبسلطان حدا اكتيفيست كومدما كال زيغا اب علتات شومنتن شوعتن مغابيت اب استغبر تفتيش اب تحت قيده كم زاتو كساب حجه خاص زخونه خص خم زي قربلومن مأسر يم مخنيات كم زي تفلط زله يحبيرو ولا كابز اوان زوم تاثيرهم زلو تغارو شومم زي تغلص زلو انتخونه اب تحت منغست فدرال سريح زفلط ابران نغوسه زبال قدم حجاب تግራይ حلاف بيت صحفت فتح مريح زفلط بعد سلطان مسؤم تتحيزو مهلاو اذا معكن حبيرا لا ኣብ መንጎ ሓይልታት ትግራይን ዓፋርን ይካየድ ዘሎ ኩናት ገና ይቕጽል ከም ዘሎ ተሓቢሩ ነዚ ኣብ ዝእዋን ኣብ መንጎ ሓይልታት ትግራይን ዓፋርን ዝካየድ ዘሎ ኩናት ኣመልኪታ ማዕከን ዜና ፍራንስ 24 ኣዳለት ኣብ ዘላ ጸብጻብ ወላኳ ኣብ ዝእዋን ኣብ መንጎ ሓይልታት ፈደራልን ትግራይን ዝነበረ ኩናት ኣቋሪጹ እንተሃለወ ኣብ ዶባት ዓፋርን ትግራይን ግና ኩናት ይቕጽል ከም ዘሎ ክሳብ 300,000 ዝበጽሑ ነበርትቲ ናይ ዶባት ከባቢ ከዓ ተመዛቢሎም ከም ዘለው ያገሊጻ ንሳ ኣብ ሓንቲ ካብቲ ኩናት ይካየደሉ ዘሎ ግንባር ኣብ ናይ 25 ኪሎ ሜትር ርሕቀት ትርከብ ናይ ዓፋር عد خوينا أبزم محللفة تصبصب يتخوينات يقصل كم زلوا بزر ملكع معلتو موجودات زقطهم نبت عدك حكومي يموزو كم زلوا خد قلص انكلا حدا نتمني عفر ملشاتات زعلم زل ملش عفر كاب زاربت الجزية بوغن أب على أبتيام منجو تجرين عفرن زل كبابي وقع يكايت كم زلوا حدش تعلموا ملشاتات كأي سدد مهلون دحرم الزرابي إذا 400 ملشاتات عفر علموا قالي أمنا بتكوينات كم زخادز تزارب علماي بزحات زتجودون هو تم زسانون كم زلوهم قال رئيساتات جنا كم زي تقبر زلي تزاريبو ابتخينات كا سراويت فدرال كم زيله اتكوينات كا امونغو امن امونغو حيلتا تግራይን يكايت كم زليو نزا نز صبصاب زرغي حازلا فرانس 24 تبهال معكن حبير زركب منستري فاينانس إثيوبيا نتنايتا هاجر تكال تليفون 400 نايب حتوانين مقبار زنبر مدب نزي توسن اوان كوقارز توسين خمزل حبيرو ات منسترن معكنا زيناب زهاب مغلصي ات نايب حت تكال نمقيار كوست حسيب زنبر السقمتي بسنكي ابز اوان بدرجه عالم كومدما بدرجه هاجر زر زلو قلطف زغونه ايكونوميكاو لوطታት ዝተወስደ سقمت مخاني يغليصو ات منستر بتوسخي إثيوبيا نتتكال نايب حت تكال نمقيار زلو مدب كم زي قارصتو ابدحراي اوان كا مستم حج زلو مشارختي كومدما حدش مشارخت ركبات كتقبر نتمشط ادما مصاي كتسالط تسفا كم زلوا غليصو أمونغو يوكرين روسيان زكاية زلو كينات يقصلو لاب زلو جزيه منستر مكلخار روسيا هايبرسونيك بالستيك ميسايل اب تقم اوعلنا كبل غليصو منستر مكلخار روسيا وصيواب زلو مغلصي اتي اب تقم وعل زلو هايبرسونيك ميسايل نحدا ام معراب يوكرين زنبره نياصوار مخازين علما نمغبار كم زنبره يحبيرو ازي ميسايل كاخساب حجي كاب ميرد يتبغيسو ويس بنفاريت تتوكيسو زي تفلط كوان تخونه مع كنا زينا يحبرو كم زلو غنا كاب ميك 31 زبهله نفر توق تتوكيسو خون كم زخلي يغلصالوا
ከም ዝፍለጥ ፕሬዚደንት ሩስያ ቭላድሚር ፑቲን ሃገሩ ሩስያ ኣብ ሃይፐርሶኒክ ኣጽዋራት እትገብረ ዘላ ወፍርታት ክተዛይድ ከም ዘላን ካብ ከምዚ ዓይነት ኣጽዋራት ከዓ ብዙሕ ዓቐን ክህልዋ ክትጽዕር ምዃናን ይኽዛረብ ዝስማዕ ዝነበረ ሃይፐርሶኒክ ሚሳይል ተባሂሉ ዝፍለጥ ዓይነት ሚሳይል ካብ ፍጥነት ናይ ድምፂ ንላዕሊ ፍጥነት ዘለዎ ኮይኑ ሩስያ ድማ ወኒናቶ ከም ዝኾነት ካብ ዝሓለፈ ቀረባ ዓመታት ብተደጋጋሚ ክትሕብር እያ ጸኒሓ ብኻልእ ወገን ድማ ኣብ ማሪዮፖል እትበሃል ኣብ ገማግም ጸሊም ባሕሪ እትርከብ ዩክሬናዊት ከተማ ዘሎ ውግእ ናብ ውሽጢ እታ ከተማ ኣትዩ ኣብ ጎደናታት ይካየድ በምህላው ሰራሕተኛታት ህይወት ኣድሕን ከምቲ ዝድለ ህይወት ከድሕኑ ከም ዘይከኣሉ ዘለው ከቢድ ዕንወት ከዓ ኣጋጢሙ ከም ዘሎ ተገሊጹ እዛ ከተማ ብሓይልታት ሩስያ እዚ ኩናት ድሕሪ ምጅማሩ ድሕሪ ቁርብ መዓልታት ኣብ ከበባ ዝኣተወት ኮይና ኣብ ውሽጣ ከዓ 300,000 ሰባት ብዘይ እኹል ማይ ኤሌክትሪክን ጋዝን ኣብ ከቢድ ኩነታት ከም ዝርከቡ ዝግለጽ ኣመሓዳሪ ናይታ ከተማ ንማዕከና ዜና ሂቡ ኣብ ዘሎ መግለጺ ናይ ታንክታት ከምኡ ድማ ከበድቲ ብረታት ደብዳብ ብብዝሒ ዘሎ ሰራዊት ዩክሬን ንሰራዊት ሩስያ ክዓግት ዝከኣሎ ይገብር እኳ እንተሃለወ ናይ ሩስያ ሰራዊት ግና ብብዝሒ ኣጽዋርን ሰራዊትን ዓብሊልዎም ከም ዘሎ ተዛሪቡ ኣብታ ከተማ ከዓ ኣሰር ናይ ዝውግእ ዘይብሉ ገዛውቲ ጠቕሊሉ ከም ዘየለ ብምዝራብዩ እታ ምልእቲ ከተማ እቲ ውግእ ኣረኻኺበላ ምህላው ይገሊጹ እዚ ዝካየድ ዘሎ ኩናት ብሓያል መልክዕ ይቕጽለሉ ኣብ ዘሎ እዋን ፕሬዚደንት ዩክሬን ቮሎዲሚር ዘለንስኪ ምስ ሩስያ ከይደንጎየ ፍረ ዘለዎ ዝርብ ክጅመር ከም ዝደለ ኣፍሊጡ እቲ ፕሬዚደንት ኣብቲ ቪድዮ ዝተቐርጸ ንህዝቡ ዘመሓላለፈ መልእኽቲ ንሃገሮም ምስ ዝወረረት ሩስያ ጉዳይ ሰላምን ድሕነትን ኣመልኪቱ ብቕልጡፍ ውፅኢት ዘለዎ ልዝብ ክጅምር ከም ዝደሊ ተዛሪቡ እዚ ድማ ሩስያ ኣብ ልዕሊ ሃገሩ ዩክሬን ብዝኸፈተቶ ኩናት ክበጽሓ ካብ ዝኽእል ዕንወት ንምድሓን ብሕታዊ ኣማራጺ ከም ዝኾነ እዩ እቲ ፕሬዚደንት ገሊጹ ንሱ ኣብ ዘረብኡ ልኡላዊ ግዝኣት ዩክሬን ናብ ቦትኡ ንምምላስን ሓድነትን ፍትሕን ንምስፋንን ዝርብ ክጅመር ዘለዎ ሕጂ ክብል ናብ መንግስቲ ሩስያ ጻውዒት ኣቕሪቡ እዚ እንተዘይኮይኑ ግና ሩስያ ክስዕባ ካብ ዝኽእል ውድቀት ንምውፃእ ብዙሓት ወለዶታት ክሓታ ይክብል እውን ፕሬዚደንት ዘለንስኪ ንሩስያ መጠንቀቕታ ኣመሓላሊፉሎ ፕሬዚደንት ሩስያ ቭላድሚር ፑቲን ኣብ ዝሓለፈ ሐሙስ ምስ ፕሬዚደንት ቱርኪ ረጀብ ጠይብ ኤርዶጋን ብቴሌፎን ኣብ ዝገበሮ ዘተ እቲ ውግእ ክቋረጽ ሃገሩ እትጠልቦም ቅድመ ኩነታት ኣቕሪቡ ነይሩ ኣብቲ 30 ደቂቕ ጥራሕ ዝወሰደ ናይ ቴሌፎን ርክብ ሩስያ ዘቕረበቶም ጠለባት ኣብ ክልተ ከም ዝኽፈሉ ቀንዲ ኣማኻርን ወሃቢ ቃል ፕሬዚደንት ቱርክን ኢብራሂም ካልን ተዛሪቡ ነይሩ እዩ ካብዞም ጠለባት እቲ ቀንዲ ዩክሬን ዘይሻራዊት ኮይና ኣባል ኔቶ ከይትኸውን ዝጠልብ ኮይኑ ነዚ ጠለብ ከኣድሮ ፕሬዚደንት ዩክሬን ቮሎዲሚር ዘለንስኪ ዝተቐበሎ እዩ ዝመስል ብጀካ እዚ ድማ ኣብቲ ቅድመ ኩነት ዩክሬን ንሩስያ ስግኣት ዘይምዃና ንምርግጋጽ ዕጥቃ ክትፈትሕ ቋንቋ ሩስያ ኣብ ዩክሬን ውሕስነት ክረክብ ከምኡ ድማ ካብ ናዚ ናጻ ምዃን ዝብል ጠለባት ኣቕሪቡ ከም ዝነበረ ተገሊጹ ነይሩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም